ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 29 ሓምለ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ዘተ መንግስቲ ፌደራልን መራሕቲ ትግራይን ድሕሪ መረጻ ኬንያ ክጅምር ከም ዝኽእል ተገሊጹ። መራሕቲ ኣሜሪካን ቻይናን ኣብ ጉዳይ ታይዋን መጠንቀቕታ ተዋሂብዎም። ኣብ ኣሜሪካ ከተማ ሚሲሲፒ ሓደገኛ ባክቴርያ ተረኺቡ። ኣብ ኢራን ትሕቲ ዕድመ ኮይና ዝተመርዓወት እትርከበን 32 ደቂ ኣንስትዮ ብሞት ከም ዝቐጽዐትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ዘተ መንግስቲ ፌደራልን መራሕቲ ትግራይን ድሕሪ ምርጫ ኬንያ ክጅምር ከም ዝኽእል ተገሊጹ። ኣብ መንጎ መንግስቲ ፌደራልን መራሕቲ ትግራይን ዝግበር ዘተ ድሕሪ ወርሒ ነሓሰ ክጅምር ተስፋ ከም እትገብር ሓንቲ ላዕለወይቲ በዓል መዚ ኣሜሪካ ተዛሪባ። ሞሊ ፊ ንማዕከን ዜና ኤኤፍፒ ኣብ ዝሃበቶ ቃል፣ እቲ ኣብ ኢትዮጵያ ዝቕጽል ዘሎ ኲናት ብሽምግልና ንምፍታሕ ወሳኒ እጃም ኣብ ዘለዋ ኬንያ ድሕሪ እቲ ኣብ ወርሒ ነሓሰ ዝካየድ ምርጫ ከም ዝጅምርን ንኮሚቴ ባይቶ ሃገራ ከም ዝተዛረበትን ሓቢራ። ኣብ ኬንያ 9 ነሓሰ 2022 ፕሬዚደንታዊ ምርጫ ክካየድ እዩ። ኣሜሪካ፣ ሕብረት ኣፍሪቃን ኬንያን እቲ ኲናት ደው ንምባል ዝርርብ ንኽጅምሩ ዝተፈላለዩ ጻዕርታት ክገብሩ እኳ እንተጸንሑ፣ እቲ ኲናት ከቢድ ሰብኣውን ንዋታውን ክሳራ ኣስዒቡ እዩ። መንግስቲ ኢትዮጵያ እቲ ምስ መራሕቲ ትግራይ ዝግበር ዘተ ብመሪሕነት ሕብረት ኣፍሪቃ ክካየድ ድሌት ከም ዘለዎ ክገልጽ እንከሎ፣ መራሕቲ ትግራይ ግን እቲ ዝርርብ ብመሪሕነት እቲ ግዜ መዝነቱ ዝውድእ ዘሎ ፕሬዚደንት ኬንያ ኡሁሩ ኬንያታ ክካየድ ከም ዝደልዩ ክገልጹ ጸኒሖም። ኣብ ክፍሊ ጉዳያት ወጻኢ ኣሜሪካ ላዕለወይቲ ዲፕሎማት ጉዳያት ኣፍሪቃ ዝኾነት ሞሊ ፊ ንኮሚቴ ጉዳያት ወጻኢ ባይቶ ኣሜሪካ ኣብ ዘቕረበቶ ጸብጻብ፣ እቲ ኣብ ኬንያ ዝካየድ ምርጫ ግዜ ሰሌዳ እቲ ዝርርብ ከየዘንብዖ ኣይተረፈን ኢላ። ወሲኻ፣ መወዳእታ ዝሓለፈ ሰሙን ናብ ዝተፈላለያ ሃገራት ምብጻሕ ዝጀመረ ፍሉይ ልኡኽ ኣሜሪካ ኣብ ቀርኒ ኣፍሪቃ ማይክ ሃመር፣ እቲ ዝርርብ ንቕድሚት ንኽስጉም ኣሜሪካ እንታይ ክትገብር ከም እትኽእል ምስ ክልቲኦም ወገናት ክዝቲ እዩ ክትብል ተዛሪባ። ኣብ ሰሙን ኣብ ትግራይ ንዝርከቡ ጋዜጠኛታት መግለጺ ዝሃበ ፕሬዚደንት ክልል ትግራይ ደብረጽዮን ገብረ ሚካኤል፣ ምስ መንግስቲ ንዝግበር ዝርርብ ቅድመ ኩነትን ግዜ ገደብን ከም ዝተቐመጠ ተዛሪቡ ነይሩ። ቅድሚ እቲ ዝርርብ ምጅማሩ ድማ ዝተቋረጹ መሰረታዊ ኣገልግሎት ናብ ንቡር ክምለሱ ከም ዘለዎም ብምግላጽ፣ ኣብቲ ዝተቐመጠ ግዜ ገደብ እንተዘይጀሚሮም ግን ኲናት ክጅምር ከም ዝኽእል ገሊጹ እዩ። ትማሊ ሓሙስ ምስ ልኡኻት ሕቡራት መንግስታት፣ ሕብረት ኣፍሪቃን ካልኦት ሃገራትን ምዕራብን ዝተራኸቡ ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣምባሳደር ሬድዋን ሑሴንን ሚኒስትር ፍትሒ ጊዲዮን ጢሞቴዎስን፣ እቲ ዘተ ብዘይ ቅድመ ኩነት ዘተ ክጅምር ከም ዝግባእ ኣዘኻኺሮም። ብተወሳኺ መንግስቲ ኢትዮጵያ ኣምባሳደራትን ጉጅለ ፍሉይ ልኡኽን ናብ መቐለ ንኽኣትዉ ከም ዘፍቀደ ኣምባሳደር ሬድዋን ገሊጹ። ድሕሪ እዚ ግን መራሕቲ ህወሓት ዝሃብዎ ርእይቶ የለን። ኣሜሪካ ብሰንኪ እቲ ኲናት ኣብ ልዕሊ ሰብ መዚ ኢትዮጵያ ናይ ቪዛ እገዳ ክትገብር እንከላ፣ ንኢትዮጵያውያን ካብቲ ሃገራት ምህርታተን ብዘይ ቀረጽ ናብ ኣሜሪካ ከእትዋ ዝፈቅድ ተጠቃምነት ኣጎዋ ሰሪዛቶ እያ። መራሕቲ ኣሜሪካን ቻይናን ኣብ ጉዳይ ታይዋን መጠንቀቕታ ተዋሂቦም። መራሕቲ ኣሜሪካን ቻይናን ንልዕሊ 2 ሰዓት ኣብ ዝወሰደ ዝርርብ ቴሌፎን ጉዳይ ታይዋን ብዝምልከት መጠንቀቕታ ከም ዝተወሃሃቡ ተገሊጹ። ፕሬዚደንት ኣሜሪካ ጆ ባይደን ንቻይና ኩነታት ምሕደራ ታይዋን ንምቕያር እትገብሮ ውልቃዊ ምንቅስቓስ ኣሜሪካ ከም ዘይትቕበሎ ንመራሒ ቻይና ዢ ጂንፒንግ ገሊጹሉ እዩ። እንተኾነ ፖሊሲ ኣሜሪካ ኣብ ታይዋን ከም ዘይተቐየረ እዩ ዝሕብር። ካብ ቤጂንግ ዝወጸ ሓበሬታ ድማ ፕሬዚደንት ቻይና ባይደን ንመትከል ሓንቲ ቻይና ተገዛእ ክኸውን ከም ዝነገሮን ብሓዊ ዝጻወት ክነድድ እዩ ክብል ከም ዘጠንቀቖን የመልክት። ወሃቢት ቃል ቤት ምኽሪ ወከልቲ ህዝቢ ኣሜሪካ ናንሲ ፔሎሲ ኣብ ታይዋን ምብጻሕ ከም እተካይድ ሓበሬታታት ምውጽኦም ስዒቡ ኣብ መንጎ እተን ሃገራት ወጥሪ ወሲኹ ኣሎ። ቤት ጽሕፈት ክፍሊ ጉዳያት ወጻኢ ኣሜሪካ እታ ወሃቢት ቃል ከም እትገይሽ ዕላዊ ከም ዝገበረት ዝሓበረ ኮይኑ፣ ቻይና ግና ከቢድ ሳዕቤን ከም ዘለዎ ኣጠንቂቓ ኣላ። ኣሜሪካ ብወገና ንመፈራርሒ ቻይና ዘይጠቅም ክትብል ኮኒናቶ። ካብ ምኽትል ፕሬዚደንት ቀጺሉ ንፕሬዚደንት ዝቐረበ ስልጣን ዘለዋ ፔሎሲ ናብ ታይዋን እንተተጓዒዛ ድሕሪ 1997 ናብታ ሃገር ምብጻሕ ዘካየደት ዝለዓለት በዓልቲ ስልጣን ክትከውን እያ። ኣብቲ መራሕቲ ክልቲኤን ሃገራት ብሓሙስ ብቴሌፎን ዘካየድዎ ዘተ ብኣካል ተራኺቦም ንምዝራብ ከመቻችኡ ከም ዝተሰማምዑ ሓደ ንክልተኣዊ ርክብ እቶም መራሕቲ ቀጥታውን ቅኑዕን ክብል ዝገለጾ ላዕለዋይ ኣሜሪካዊ ዲፕሎማት ሓቢሩ። ቻይና ንታይዋን ከም ሓንቲ ተነጻሊት ግዝኣት እትቖጽራ ኮይና ናብኣ ክትሕወስ ከም ዘለዋ እያ እትኣምን። ነዚ ንምዕዋት ሓይሊ ምጥቃም እውን ከም ኣማራጺ ትሓስቦ እያ። ኣሜሪካ እውን እንተኾነት ንታይዋን ከም ሓንቲ ናጻ ሃገር ኣይተቐበለታን። ኮይኑ ግን ርእሳ ክትከላኸል ብዝብል ነታ ደሴት ኣጽዋር ኲናት ትሸጠላ እያ። እቶም መራሕቲ ካብ ጉዳይ ታይዋን ብተወሳኺ ኣብ ጉዳይ ክሊማዊ ለውጥን ጥዕናን ከም ዝዘተዩ እውን ካብ ዋይት ሃውስ ዝወጽእ ሓበሬታ የመላኽት። ኣሜሪካ ኣብ ሚሲሲፒ ሓደገኛ ባክተርያ ተረኺቡ። ኣብ ገማግም ወሽመጥ ሚሲሲፒ ኣብ ሓመድን ማይን ዘይተለመደ ግን ከኣ ሓደገኛ ዓይነት ባክተርያ ከም ዝተረኸበ ሰበ ስልጣን ጥዕና ኣሜሪካ ገሊጾም። እዚ በርኩሎዶሪያ ዝበሃል ባክተርያ ሚሊዮዶሲስ ዝበሃል ከቢድ ሕማም ዘስዕብ እዩ። እቲ ሕማም ሙሉእ ጥዕና ኣብ ዘለዎም ሰባት ከቢድ ጸገም ከም ዘይስዕብን ብጸረ ነፍሳት ክፍወስ ዝኽእልን እዩ። ይኹን እምበር ከም ሽኮርያን ከቢድ ሕማም ኩሊትን ዝኣመሰሉ ሕዱር ሕማማት ዘለዎም ሰባት እዚ ሚሊዮዶሲስ ዝተባህለ ሕማም ከጥቅዖም ይኽእል እዩ። ኣብዚ እዋን እዚ ሓኻይም ዝሓመመ ሰብ እንተጋጠመ ብዝብል ብንቕሓት ይከታተሉ ኣለዉ። ማእከል ቁጽጽር ሕማም ኣሜሪካ ወይ ከኣ CDC ኣብቲ ከባቢ ዝቕመጡ ነበርቲ ነዞም ዝስዕቡ ምኽርታት ኣስተብሂሎም ዝያዳ ጥንቃቐ ንኽገብሩ ይላበዉ። ቀዳማይ፣ ብዝተኻለ መጠን ብፍላይ ብርቱዕ ዝናብ ምስ ዝዘንብ ሓመድ ወይ ጭቃ ዘለዎ ማይ ኣይተንክፉ፣ ቁስሊ ድማ ብማይ ዘየእቱ መሸፈኒ ሸፍኑ። ካልኣይ፣ ኣታኽልቲ ክትከናኸኑ ወይ ሕርሻ ክትሰርሑ እንከለኹም ማይ ዘይሕልፍ ጫማ ምግባር። ሳልሳይ፣ ብቐጥታ ምስ ሓመድ ዝራኸብ ስራሕ ክትሰርሑ እንከለኹም ጓንቲ ተጠቀሙ ዝብል እዩ። ኣብ ኣሜሪካ ቁጽሪ እቶም በቲ ሕማም ዝተተሓዙ ሰባት ሒደት ከም ዝኾኑ ጸብጻባት ይሕብሩ። ነዚ ኣብ ግምት ብምእታው CDC እቲ ሕማም ሚሊዮዲዮሲስ ንህዝቢ ሓደጋ ዝኾነሉ ተኽእሎታት ኣዝዩ ትሑት ከም ዝኾነ ይኣምን ክብል እቲ ትካል እምነቱ ገሊጹ። ኣብ መንጎ ዓለም መብዛሕትኡ ግዜ በቲ ሕማም ዝሓሙ ሰባት እቶም ባክቴርያ ብባህርያዊ መንገዲ ኣብ ዝርከበሉ ከም ደቡብን ደቡባዊ ምብራቕን ኤስያን ሰሜናዊ ኣውስትራልያን ዝኣመሰለ ከባቢ ዝነብሩ ወይ ናብኡ ዝተጓዕዙ ሰባት እዮም። ጠንቂ ሚሊዮዶሲስ ምስ ኣብቲ ሕማም ኣብ ዝርከበሎም ሃገራት ዝመጹ ዝተበከሉ ንግዳዊ ፍርያት እውን ዝተተሓሓዘ እዩ። ብ2021 ኣብ ኣሜሪካ ኣብ ኣርባዕተ ግዝኣታት ኣርባዕተ ሰባት ብሰንኪ ናብታ ሃገር ዝኣተወ ዝተበከለ ኣርማቶራፒ ዝበሃል ፈሳሲ ሓሚሞም እዮም። እቲ ኣብ ሚሲሲፒ ዝተገበረ ምርመራ ሓመድ መንቀሊኡ ኣብዚ ቀረባ ዓመታት ክልተ ምስቲ ሕማም ዝርከቡ ቦታታት ርክብ ዘይብሎም ሰባት ሚሊዮዶሲስ ሓሚሞም ስለ ዝተረኸቡ እዩ። ካብ ሰብ ናብ ሰብ ዝዝርግሓሉ ኩነታት ኣዝዩ ሳሕቲ እዩ ዘጋጥም። ሰበ ስልጣን ጥዕና ክልቲኦም ዝሓመሙ ሰባት ኣብቲ ዝነብሩሉ ኣባይቲ ከባቢ ናይ ዝርከብ ሓመድን ማይን መርኣያታት ዝመርመሩ ክኾኑ እንከለዉ፣ እቲ ባክተርያ ኣብ ሰለስተ መርኣያታት ተረኺቡ እዩ። እቲ ባክተርያ እንተወሓደ ካብ 2020 ኣትሒዙ ኣብቲ ከባቢ ከም ዝነበረ ድማ እቲ ውጽኢት ይሕብር። ሚሊዮዶሲስ ከም ረስኒ፣ ቃንዛ፣ መላግቦ ሕማም ርእሲ፣ ከምኡውን ጸገማት ሳንቡእን ጸገማት ረኽሲ ደምን ዝኣመሰሉ ምልክታታት ከስዕብ ይኽእል እዩ። ኣብ ኢራን ትሕቲ ዕድመ ኮይና ዝተመርዓወት እትርከበን 32 ደቂ ኣንስትዮ ብሞት ቀጺዓ። ሰመዚ ኢራን ብረቡዕ ሰለስተ ሰብኡትን ዝቐተላ ደቂ ኣንስትዮ ብሞት ከም ዝቐጽዑ ጉጅለ ተሓለቕቲ ሰብኣዊ መሰላት እታ ሃገር ገሊጹ። እቲ ጉጅለ ሰብኣዊ መሰላት ከም ዝበሎ፣ እተን ደቂ ኣንስትዮ ካብ መንጎተን ኣብ ዝሓለፈ ሰሙን ጥራይ ብሞት ዝተቐጽዓ 32 ደቂ ኣንስትዮ እየን። እዚን ትሕቲ ዕድመ ጓል 15 ዓመት እንከላ ንዝተመርዓወቶ ሰብኣያ ዝቐተለት ጓል ኣንስተይቲ ትርከበን። ሰመዚ እታ ሃገር ኣብዚ ዓመት ክልተ ዕጽፊ ብዝሒ ናይቲ ዝሓለፈ ዓመት ብሞት ይቐጽዑ ምህላዎም ይእመን። ጉጅለታት ሰብኣዊ መሰላት ከም ዝሕብርዎ፣ ኢራን ካብ ካልእ ሃገራት ብዝተፈለየ ዝያዳ ደቂ ኣንስትዮ ብሞት ትቐጽዕ ኮይና፣ መብዛሕትአን ድማ ሰብኡተን ቀቲለን ብዝብል ገበነኛታት ዝተባህላ እየን። ሶሂላ ኣባዲ ቅድሚ 10 ዓመት ኣቢላ ጓል 15 ዓመት እንከላ ዝተመርዓወቶ ሰብኣይ ብምቕታል ገበነኛ ስለ ዝተባህለት፣ ብረቡዕ ኣብ ቤት ማእሰርቲ ብማሕነቕቲ ከም ዝተቐጽዐት ጉጅለ ሰብኣዊ መሰላት ኢራን ገሊጹ። ቤት ፍርዲ እቲ ውልቀ ሰብ ነዚ ገበን ዝፈጸመትሉ ምኽንያት ኣብ መንጎ ስድራ ቤት ዘጋጠመ ግጭት እዩ ኢሉ። እተን ካልኦት ኣብ ተመሳሳሊ መዓልቲ ብሞት ዝተቐጽዓ ክልተ ደቂ ኣንስትዮ እውን ብቕትለት ሰብኡተን ገበነኛታት ክበሃላ እንከለዋ፣ ብዙሓት ተሓለቕቲ መሰላት ዘቤታዊ ዓመጻት ምኽንያት ክኸውን ይኽእል እዩ እንተበሉ፣ ንቤት ፍርዲ ነዚ ኣብ ግምት ኣየእተዎን። ሰብ መዚ እታ ሃገር ዝኾነ መቕጻዕቲ ሞት ተፈጻምነት ኣብ ዝረኽበሉ እዋን ክንደይ ዝኣኽሉ ሰባት ከ ብሞት ተፈሪዶም ዝብል እቲ ልክዕ ቁጽሪ ወግዓዊ ኣይገብሩን። ኣብ ዝሓለፈ ወርሒ ሚያዝያ ክልተ ጉጅለታት ሰብኣዊ መሰላት ኣብ ዘውጽኦ መጽናዕቲ ኣብ ዝሓለፈ ዓመት መንግስቲ ኢራን ካብ ዝፈጸሞም ቀትልታት እቶም 16.5 ሚእታዊት ጥራይ እዮም ወግዓዊ ኮይኖም ይብሉ። ኣብዚ ዓመት ከኣ ካብ ካልእ እዋን ብዝተፈለየ ኣብታ ሃገር ዝፍጸም መቕጻዕቲ ሞት ከም ዝወሰኸ ጸብጻባት ይገልጹ። ኣምነስቲ ኢንተርናሽናል እታ ሃገር ኣብ ቀረባ ኣዋርሕ ዘስካሕክሕ መቕጻዕትታት ሞት ትፍጽም ከም ዘላ ብምግላጽ ኣብ መጀመርታ ሽዱሽተ ኣዋርሕ 2022 ጥራይ ልዕሊ 250 ሰባት ብሞት ከም ዝቐጽዐት ሓቢሩ። እዚ ምስ ዝሓለፈ ዓመት ተመሳሳሊ እዋን ክነጻጸር እንከሎ ብልዕሊ ክልተ ዕጽፊ ዝወሰኸ ምዃኑ ኣብዚ ሰሙን ገሊጹ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።